ሰላም ኣብ ርሑቕን ቀረባን ኮንኩም መደባት ነሽነሽ ቲቪ ትከታተሉ ዘለኹም ዝኸበርኩምን ዝኸበርክንን ኣብ ግዜ ጾም ክመጽእ ከሎ ብብዙሓት ሰብ ትለዓል ኣርእስቲ ኣብ ግዜ ጾም ፆታዊ ርክብ ይፍቀድ ዶ ኣይፍቀድን እያ ትብል ብዙሓት ሰብ እውን ነናቶም ትንተና ይህብዋ እዮም። ንኣብነት ኣብ ሰለስተ መዓልቲ ሓንቲ ካብ ዘንበብ ኳን ሓደ ሓወና እንታይ እያ ትብል ነይራ፣ ኣብ ግዜ ጾም ፆታዊ ርክብ ንበዓል ሓዳር ይፍቀድ እዩ፣ ንካብ ሓዳር ወፃኢ ማለት ንፍቑራት ግን ኣይፍቀድን እዩ። ምክንያቱ ፍቑራት ቃል ኪዳን ስለ ዘይኣሰሩ እቲ ናቶም ፍቕሪ ሕጋዊ ማለት ኣብ ቅድሚ ኣምላኽን ሰብን ዝመሓልዎ መሓላ ስለዘየለ ቃል ኪዳን ስለዘይኮነ ኣይፍቀዶምን እያ ትብል ነራ። ብዝኾነ ግን በዝኾኑ በቲ ሰብ ነናቱ ትንተና እዩ ዝህቦ። ሎሚ ግን ብመሰረት መፅሓፍ ቅዱስን ብመሰረት ሕጊ ናይ ቤተክርስትያንን ሓፈሻዊ ብሕጊ መፅሓፍ ቅዱስ ከመይ እዩ እንታይ እዩ ዝብል ፅሑፍ ካብ ፌስቡክ ዝረኸብኮ ፅሑፍ መሃሪ ፅሑፍ ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ፆም ወርሓት ሓዳር ዘለዎም ሰባት ካብ ወሲብ ወይ ድማ ስጋዊ ርክብ ክቁጠቡ ቤተ ክርስቲያን ትህቦ ትምህርቲ ወይ እውን ምኽሪ መፅሓፍ ቅዱስ ዝእዝዞ ድዩ? ንሓዳር ዘይብሉ ንስኮፕሊ ወይ ወዲ ይኹን ጓል ንኹሉ ጠቓሚ ትምህርቲ እሞ ሰናይ ምክትታል። ብቤተ ክርስቲያን ኣስተምህሮ ሰብ ንዓቕሚ ኣዳም ንዓቕሚ ሄዋን ምስ በፅሐ ኣብ ሂወቱ ዝውስኖም ዝምራሓሎም ክልተ ዓይነት ምርጫ ኣለዎም። ንሱ ከዓ መርዓ ወይ ድማ ምንኩስና መናኒ ኮንካ ምንባር እዩ። ጎይታናን መድሓይናን ኢየሱስ ክርስቶስ ስለ ምንኩስና እንታይ ኢሉ? ምንኩስና ማለት ዓለም ዝመነነ ወይ ዝገደፈ በይኑ ዝነብር ሰበይቲ ዘይፈልጥ ድንግል ናይ ገዳም ሰብ ካብ ዓለም ካብ ህዝቢ ካብ ገንዘብ ተፈልዩ ዝነብር ማለት እዩ። ሃለቃ ኪዳነ ወልድ ክፍለ መዝገብ ቃላትን ምንኩስናን ኣብ መፅሓፎም ከም ዝገለፅዎ ምንኩስና ወይ ምምናን ንወድን ንጓልን ሓደ ዓይነት ብፅሒት ኣለዎ። ዕላምኡ ብሓዳር ከይተጠላለፈ ብምሉእ ግዜኦምን ልቦምን ናብ እግዚኣብሄር ክበፅሖም ዝኽእል መገዲ እዩ ይብል። ኣብ ሓደ ወቕቲ ጎይታና ኢየሱስ ክርስቶስ ስለ መርዓ ወይ ሓዳር ሕጊ ኣብ ዘምህረሉ ግዜ ደቂ መዛሙርቱ ናይ ሰብኣይን ሰበይትን ስርዓት ከምዚ እንተኮይኑ ምምርዓው ወይ ሓዳር ምግባር ኣይጠቅምን እዩ ኢሎሞ ነይሮም። ከምዚ ኢሉ ድማ ዘርዚሩ ነጊርዎም፣ ካብ ወዲ ርሒቓ ካብ ጓል ርሒቑ ንጽህና ሓልዩ ሓልያ ምንባር ተውህቦ ካብ ኣምላኽ እምበር ኩሉ ዝኽእሎ ነገር ኣይኮነን ይብል ማቴዎስ 19። ንሱ ግና በሎም እዚ ነገር እዚ ብዘይካ ናቶም እትወሃቦም ንኹሉሲ ክቕበሎ ኣይኮነሉን። ካብ ከርሲ ኣዲኦም ስሉባት ኮይኖም እተወለዱ ኣለዉ። ሰባት ዝሰለብዎም ስሉባት እውን ኣለዉ። ምእንቲ መንግስተ ሰማያት ኢሎም ባዕሎም እተሰለቡ ስሉባት እውን ኣለዉ እሞ ክቕበሎ ዝኽእል ይቀበሎ በሎም። እዚ ናይ ጎይታ ቓል ዘረጋግጸልና ሰለስተ ዓይነት ማለት ብልዕቶም ንግብረ ስጋ ዘይጥቀሙ ሰባት ኣለዉ። ንኽርዳኣና ስሉብ ማለት ብልዕቱ ኣብ ስምዒት ናይ ስጋ ዝሞተ ማለት እዩ። ቁጥሪ 1፣ እቶም ናይ መጀመርያ ብጎይታ ኣገላልፃ ካብ ኣዲኦም ማህፀን ስሉባት ዝውለዱ ዝበሎም ኮይኖም ንሳቶም ምስ ሙሉእ ኣካላቶም ዘይውለዱ ወይ ምስ ኣካሎም እንከለዉ ተፈጥራዊ ምቆት ስምዒታዊ ስጋዊ ርክብ ዘይብሎም ዝውለዱ ክኾኑ እንከለዉ፣ ካልኣይ ድማ ሰብ ዝሰለቦም ዝሰበኹም እዮም። ሳልሳይ ብናይ ጎይታ ኣዘራርባ ሳልሳይ ዓይነት ስሉብነት ስለ መንግስተ ሰማይ ባዕሎም ዝስለቡ ስሉባት ኣለዉ ዝበሎም ኮይኑ እዚ ማለት ምንኩስና ማለት እዩ። ንመንግስተ ሰማያት ኢልካ ካብ ፆታዊ ርክባት ባዕልኻ ምርሓቕ። ሃዋርያ ቅዱስ ጳውሎስ ስለ ምንኩስና እንታይ ኢሉ? ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ ነፍሲ ወከፍ እውን ከምቲ ኣምላኽ ዝፀውዖ ኮይኑ ይመላለስ። ንኹላተን ማሕበራት ከምኡ እየ ዝሰርዕ ዘለኹ። ሓደ ከምቲ ሓደ ከምዚ ዝተፈላለየ ፀጋ ከም ዝተዋሃበና የርዳኣና። ጎይታ ባዕሉ ኣብ ማቴዎስ 19 ክቕበሎ ዝኽእል ይቀበሎ ከም ዝበሎ ክቕበሎ ዝኽእል ኩሉ ይኮነን። ቅዱስ ጳውሎስ ዝርዝር ኣቢሉ ከረዳኣና እንከሎ ድማ ኣነ ግን ብዘይሓልዩ ክትኮኑ እየ ዝፈቱ። እቲ ዘይተመርዓወ ከመይ ገይሩ ንጎይታ ከም ዘሐግሶ ብናይ ጎይታ እዩ ዝሕለ።
እቲ ዝተመርዓወ ግን ንሰበይቱ ከመይ ገይሩ ከም ዝሕጉሳ ብናይ እዚ ዓለም እዚኣ እዩ ዝሓሊ። ናይ ምርዑቲ ሰበይትን ናይ ድንግልን ድማ በበይኒ እዩ። እታ ዘይተመርዓወት ስጋኣን መንፈሳን ምእንቲ ክቕደስ ኢላ ብናይ ጎይታ እያ እትሕሊ። እታ ምርዑቲ ግን ከመይ ገይራ ንሰብ እያ ከም ትሕጉሶ ብናይ እዚ ዓለም እዚኣ እያ እትሓስብ እትሕሊ። ብተገበአ ነገርን ብፅንዓትን ከይተነቓቕሕኩም ብጎይታ ክትፀንዑ እምበር መፈንጠርያ ምእንቲ ክገብረኩም ኣይኮነን እዚ ንረብሓ ርእስኹም እዩ ዝብል ዘለኹ። ግናኸ ሓደ በታ ድንግል ጓሉ ዝሓፍር ዘለዎ እንተመሰሎ ኣዝያ ከዓ ብፅሕቲ እንትኾነት ከምዚ ክኸውን ድማ ዝግባእ እንተኾነ ዝደለየ ይግበር ሓጢኣት የብሉን ንሰበይቲ ይሃባ። ስለዚ ነገር ሓደ ናይ ቤተ ክርስትያንና ሊቕ ኣቦ ከምዚ ኢሎም ተዛሪቦም ነይሮም። ጳውሎስ ንቓል ኪዳን ክቡር ይኳ እንተበለ ንባዕሉ ግን ኣይተመርዓውን፣ ቅዱስ ጳውሎስ ብሉፅ እዩ ይብልዎ። እምበኣር እዚ ናይ ቅዱስ ጳውሎስ ብሉፅነት ምርኣይ ዘይምምርዓው እንተዘይተኻኢሉ ከዓ ፀጋና ምርዓ ወይ ድማ ሓዳር ምዃኑ ኣሚንና ሓዳር እንተመሪፅና ድማ ቅድሚ ምርዓ ስጋዊ ርክብ ከም ዘይፍቀድ ፈሊጥና ክንምርዖ ንኽእል ብድንግልና ጥራይ እዩ። ነገር ግን ገሊፅዎ ዘሎ ብድንግልና ምንባር እንተዘይክኢልና ክንምርዖ ሓጢኣት የብሉን። ስለ ድንግልንኡ ዝሕፍረ ሰብ እንተሉ ማለት ብደወይ ተሪፈ ከይብል ኢሉ ሰብ ብሓሜት ከየብሉን እንዳበለ ዝስከፍ ሰብ እንተሎ ይመርዖ እዩ ዝብል። ድንግል ኮይኑ ብምንባሩ ዝሓፈረ ሰብ ድንግልንኡ ኣፍታ ዝተመርዓወላ ሰዓት ጥራእዩ ዝስእና ወይ ዘፍርሳ። እዚ ቓል ናይ ቅዱስ ጳውሎስ ሰብ ድንግልንኡ ሓልዩ እስካብ ምርዓ ግዜ ፅንዓት ክህልዎ ከም ዝግባእ የረጋግፀልና። ድንግል ዝተመርዓወ ግርን ገበረ ዝብል ቃል ምርዓ ብድንግልና ምዃኑ የረጋግፀልና። ቅዱስ ጳውሎስ ቀፂሉ ኣብ ቀዳማይ ተሎንቄ 4 ክሳብ ቁፅሪ 5 ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ንሰበይቱ ኪዳኑ ብቅድስናን ክብርን ምሕላይ ክፈልጥ እዚ ፍቓድ ኣምላኽ እዩ ይብል። ሓደ ትርጉም ናይ ቅዱስ ጳውሎስ ናይ ባዕልኻ ኣቕሓ ብኽብሪ ምርኻብ ዝበሎ እትረኽቦ ኣፍታ ንዓኻ ዝተዋህበትካ ሰበይቲ እቲ ድሌታትካ ኣብኣ ከም እትረኽቦ ኣካላ ድኣ ክቡር እዩ ኢልዎ። ንሱ ዝኾነ ንብረት እዩ፣ ግን ብቅድስናን ብኽብርን ረኸቦ ዝተባሃለ ድማ ብሕጋዊ መርዓ ሓዳር ብሓጎስ ብደስታ ብተኽሊል ብስርዓት ክራኸቡ ከለዉ ማለት እዩ። ድሕሪ ምምርዓውና ኸ ኣብ ሓዳር ውሽጢ ስጋዊ ርክብ ምስ መፃምድቲ ብመፅሓፍ ቅዱስ መሰረት ከመይ ይግለጽ? ንመንዝራታት ንዝመውትሲ ኣምላኽ ክፈርዶም እዩ እሞ መውስቦ ኣብ ኩሉ ክቡር እቲ መደቀስ ኣሚን ከዓ ዘይረኸሰ ይኹን። ስለ ዝኾነ ኣብ ሓዳር ዘሎ ዓራት ብስጋዊ ርክብ ንጹሕ ክኸውን ኣለዎ። ግን ከዓ ሰብኣይን ሰበይትን ካብ ዓራት ኣይውረዱ ማለት ኣይኮነን። ግናኸ ኩሉ ብስርዓትን በገባብን ይኹን። ስለ ዝኾነ ወሲብ ስጋዊ ርክብ ብቤተ ክርስትያን ስርዓት ገደብ ይግበረሉ ድዩ ኩሉ ግዜ ኣይፍፀምን ማኣስ ከመይ ክንብል? ሰበይቲ ሰብኣያ እምበር ኣብ ገዛእ ስጋኣ ኣይትመልኽን እያ። ከምኡ ውን ሰኣ ሰብኣይ ሰበይቱ ድኣ እምበር ኣብ ገዛእ ስጉኡ ኣይመልኽን እዩ። ንጸሎት ግዜ ምእንቲ ክትረኽቡ ንግዚኡ ብምስማዕ ክልትኹም እምበር እቲ ሓደ ካብቲ ሓደ ኣይፈለ። ብምኽንያት እቲ ንነፍስኹም ዘይምምላኩም ሰይጣን ምእንቲ ከይፍትነኩም ከም ብሓዱሽ ተረኸቡ። እዚ ናይ ቅዱስ ጳውሎስ መልእኽቲ ስለ ስጋዊ ርክብ ግልፂ መምርሒ እዩ። ሰብኣይ ይኹን ሰበይቲ ኣብ ገዛእ ስግኦም ስልጣን የብሎምን ማለት ሓደ ወገን ስጋዊ ርክብ ምስዝደሊ እቲ ሓደ ኣካለይ እንድዩ ኣይደልን እየ ኣይሂበካን እየ ክብል ኣይፍቀዶን። ካብኡ ዝዓበየ እኳ እቲ ሓደ ኣካላት ድሌት ክርዳኣሉ ከም ዘለዎ እዩ ዝገልጽ። ነገር ግን ኩሉ ግዜ ክትፍፅሙ ኣይትኽእልን ኢኹም ድሕር ምባል ዘይፍፀመሎም ግዜያት ክገልጽ እንከሎ ሓዋርያ ቅዱስ ጳውሎስ ንጸሎት ክትተግሁ ብናይ ክልቲኹም ስምምዕ እንተዘይኮይኑ እቲ ሓደ ካብቲ ሓደ ኣይፈለ። ማእሲና ንጸሎት እንነግህ። ክርስትያን ብትጋህ ዝጽልየሉ ግዜ ኣለዎ። ኩሉ ግዜ ናይ ጸሎት ሰብ እዩ ቅዱስ ጳውሎስ። ከየባትኩም ጸልዩ። እዚ ምእንታኹም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኩሉ ኣመስግኑ እዩ ዝብል። ስለ ዝኾነ ክርስትያን ወትሩ ኩሉ ግዜ ክጽሊ ይግባእ።
ነገር ግን አብ ጸሎት ትጋት ጸሎት አለ ቅዱስ ጳውሎስ ንጸሎት ከተጉሁ ምንቲ ኢሉ ዝጎለጸ አይነት ጸሎት አየና ኢዩ ምስንብል እታ ሐደ አብ ጾም ግዜ ዝጽለይ ጸሎታት ኮኾኑን ኮለው በጸሎትን ብምስጋናን እተጋሃሎም ሰንበታት በዓላትዮም ክንጽሕፍ ዝጀመረና ዕላማ ጾም እዩ ኣብዚ ትኩረት ሂብና ክንዛረብና ጾም ኣብ ዘይብሉ ጸሎት ኣሎ ጸሎት ኣብ ዘይብሉ ጾም ግን የለን ስለዝኾነ ድማ ትጉሁ ንጸሎት ካብ ዝበሃል ውሽጢ ዋና ኣብ ጾም ግዜ እዩ መጽሓፍ ቅዱስ ጾም ናይ ሓዘን ግዜ ኢሉ እዩ ዝፅውዖ በቲ ግዜ ነቲ ዳንኤል ሰለስተ ሰሙን ሙሉእ ሓዚነ ነበርኩ እተን ሰለስተ ሰሙን ክሳብ ዝፍጸማ ጥዑም መባልዕ ኣይበላዕኹን ስጋን ወይንን ናብ ኣፈይ ኣየእተኹን ዘይቲ እውን ኣይተለኸኹን ጐይታና ኢየሱስ ክርስቶስ እውን ናይ ጾም ግዜ ናይ ጓሂ ናይ ሓዘን ግዜ ምዃኑ ከረጋግጸልና እንከሎ ኢየሱስ ከኣ በሎም ንዕሩ ክመርዓዊ ኸ መርዓዊ ምሳታቶም ክሳብ ዘሎ ከመይ ኢሎም ክጉህዩ ይኾኑሎም መርዓዊ ካባታቶም ዝወስዱላ መዓልቲ ግን ክትመጽያ ሽዑ ድማ ይጾሙ እንታይ ደኣ ኣብዚ ስጋ ኣብ ዝተኸልከለሉ ጥዑም መብልዒ ኣብ ዝተኸልከለሉ ናይ ጾም ወርሓት ንሰባት ብስጋዊ ርክብ ብደስታ ብሓጎስ ንሰውነቶም ክጽገቡ ከመይ ይፍቀደሎም ኣይከኣልን እዩ ብፍጽም ብዝግባእ ብኩሉ ኣብ ዓለም ዘሎ ኣማኒ ክጸውም ከም ዘለዎ ምግባር እዩ ዝግባእ ነገር ግን ስጋዊ ርክብ ከቋርጥ ዝኽእል በቲ ሓደ ኣብ መንፈሳዊ ህይወቱ ብቕዓት ዘሎ ኣካል ጥራይ ኣይኮነን ኣብ ጾም ይኹን ኣብ ፍስሓ ግዜ ምቁራጽ ዝከኣል ብናይ ክልተ ስምምዕነት ጥራሕ እዩ ብስምምዕ ናይ ክልተ ንጸሎት ክተጉህ እምበር ሓደ ኣብ ርእሲ ሓደ ኣይትከላኸሉ ኣብ ስምምዕ እንተ ዘይበጽሑ ኸ እቲ ጸዋሚ ወይ ድማ እቲ ደላይ ስጋዊ ርክብ ክፍጽም ዝደሊኸ መልሲ እቲ ርክብ ዝደለየ ንዕኡ ክፍጸመሉ ኣለዎ እዩ ንምንታይ እንተ ኢልኩምኒ ኣብ ስጋዊ ርክብ ምጽማም ወይ ምዕቃብ ልክዕ መንፈሳዊ ደረጃ ይውስኑ እዩ ወጣኒ ማእከላይ ኣብ ፍጻሜ ዘሎ ከም ዝበሃል ብሓንሳብ ናብ ማእኸል ደረጃ ኣብ መንፈሳዊ ህይወት ንምምጻእ ኣዝዩ ከቢድ እዩ እንተኾነ ግን እቲ ኣብ ማእከላይ ደረጃ ዘሎ መጻምዲ ቀስ ብቐስ ናፍቲ ናቱ ደረጃ ብፍቕሪ ከምጽኦ ክኽእል ኣለዎ እምበር ኣብቲ ንሱ ዘለዎ ደረጃ ብግዲ ንኽበጽሕ ምግባር ኣብ ከምዚ ሽግር እቲ ሓዳር ክወድቕ ይኽእል እዩ ስለ ዝኾነ ንጸሎት ክተጉህ ኢልኩም ብናይ ክልተኹም ስምምዕ እንተዘይኮይኑ ሓደ ነቲ ሓደ ኣይከልክሎ ከም ዝበሎ ናይ ቅዱስ ጳውሎስ ቃል እንተተሰማሚዕኹም ምስ ንስሓ ኣቦኹም እንተተማኺርኩም ስጋዊ ርክብ ምፍጻም ወይ እውን ምኽልካል ይከኣል እዩ ብዝኾነ ኣብ ብዙሕ ቦታታት ኣይፈጸም ቤተ ክርስቲያን ካብ መነኮስ ቀሺ በዓል ሓዳር ናይ ንስሓ ኣቦ ይኹን ኢላ ሕጊ ኣውፅያ እያ ሓደ ዘገርም ታሪክ ክዕለኩም ቅድሚ 15 ዓመት እዩ ሓደ ናይ ትራክተር ኣውቲስታ ዘዕለለኒ ኣብ ሓዳሩ ዘጋጠሞ ታሪክ እዩ ሰብኣይ ዝሰርሓሉ ቦታ ኣብ ዝዋይ ሕርሻን ልምዓትን ናይ ትራክተር ኣውቲስታ እዩ ሰበይቱ እትነብረሉ ቦታ ኣብ ጐድኑ ዘላ ንእሽቶ ኸተማ እያ ትነብር ናይ ዕሮፍቱ መዓልቲ ሰንበት ጥራእያ ሰንበት ናብ ሰበይቱ ምስ ከደ በልንዒ ፀታዊ ስጋዊ ርክብ ንፈጽም እንተበላ የለን ሰንበት እዩ ኢላቶ ሕራኢሉ ሓዲሩ ንጽባሐይቲ ሶኒ ይኾነልና እንተበላ መካኤል ኢላቶ ሕራይ በሊ ኣብ ሰሙን ኸ እንተበላ ገብርኤል መዓልቲ ኣይፍቀድኒ ምስ በለቶ ድሕሪ ክልተ መዓልቲ ኸ እንተበላ ኣብ እመቤታችን መዓልቲ ኢላ ንሕቱኡ ብነድሪ ሕቶ መሊሳትሉ ሕራይ በሊ በቃ ንስኽ ብጣዕመኪ ኣብ ነፃ ዝኾን ኩሉ ግዜ መኪና ተሳፊርክ ናብ ስራሐይ ምፅኢ ይበላ ኣነ እዚ ክገብር መኪና ተሳፊረ ክመፀካ ምስ በለቶ እንታይ ደኣ ካባይ እንተደልያ ደኣ ተመርዓትኒ ኢሉ ኣዝዩ ተባሳጭ እዩ ገብርኤልን ሚካኤልን ንዓይን ምኽልካል ድኦም ሙሉእ መዓልቲ ዝተቆጣጠርዎ ኢሉ ብሕርቃን ኣብቲ ዝሰርሓሉ ካላንደር ናይ በዓላት ዘይብለን ኣዋልድ ረኺቡ ካብ ሰበይቱ ዝሰኣኖ ነገር ኣብ እን ረኸቦ ሰበይቱ ኣብ ዝሙት ወዲቑ ርኣቶ እዚ ታሪክ ናይ ብዙሕ ሰብ ሓዳር ሽግር እዩ ኢለ እየ ዝኣምን ሓላፍነት ክትወስድ ዝግባእ ድማ ቤተ ክርስቲያን እያ እዞም ፅምዲ ናብ መርዓ ገና ከይበፅሑ ብግልፂ ንጹር ትምህርቲ ክወሃቦም ኣለዎ ሰብ ካብ ሓዳር ወፃኢ ስጋዊ ርክብ ምስ ዝፍፅም ዝሙት እዩ ዝፍፅም ሰብ ሓዳር ብጾም ግዜ ስጋዊ ርክብ እንተዘይፈፂሙ ተመራፂ እዩ እንተፈፂሞም ግን ዝሙት ኣይኮነን ብተጋድሎ ውሽጣዊ ዕግበት ከም ዘርእየና ምልክት እዩ ብፀጋ ከምዘይዓበየ የረጋግፀልና ብቕድስና ደረጃ ብፅድቂ ትሩፋት ጉድለት ከም ዘለዎም ማለት እዩ ክቡራት ኣሕዋተይ ከምዝትከታተልዎ ፅናሕኩም እዩ ሓፈሻዊ
انت زي فتصمك بتعمي صبقيو كتفصم تدا اخونك غن بسم معنى كلتها كخون الله ويون كم تدغاغي مو زله زلو الصحف زي انت دا كتفصم كونكا اتحد انت دا فقدنيا خوينو اتحد زي فقدنيا انت دا خوينو قدن كتفصم عليك